ብቕትለት ነፍሲ ሰብ ዝተኸሰሱ ሰባት ገበነኛታት ኮይኖም እንተተረኺቦም ብዝለዓለ መቕጻዕቲ ክፍረዱ ከም ዝጀመሩ ጸብጻባት ላዕለዋይ ቤት ፍርዲ ሽወደን ኣመልኪቱ ኣሎ። ሃገረ ፈረንሳ ሰነድ ክታበት ምህላው ግዴታ ዝገብር ሕጊ ከም ዝደንገገት ሰበ ስልጣን መንግስቲ ካብ ፓሪስ ሓቢሮም። ዝኸበርኩም ተኸታተልቲ መደብ፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 26 ሓምለ 2021 ዝተዳለወ ዜና ቀንዲ ርእስታቱ ብምቕዳም ጀሚርና ኣለና። ጥዕና ሃበለይ ምስ ኩሎም መሳርሕትና ካብ ስቱድዮ ናብ ዝርዝር ዜና ዝመርሓኩም መሓር ብርሃሜ። ቅድሚኡ ግን በዚ ስዕብ ንግዳዊ መወዓውዒ ቢልና ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ብጸገማት ቅርጥማት፣ ሰሓ ናይ ቆርበት ማለት ኣለርጂ፣ ብናይ መዓናጡ ረኽሲ ትሽገሩ ዶ? ኣብ ሱዳን ብባህርያዊ ዘይቲ ኣበሱዳ ጸገማትኩም ንምፍዋስ ጥዕናኹም ክትሕልዉ ኣበሱዳ ተጠቀሙ። መዓስ እዚ ጥራይ? ኣዝመራ ጠለባትኩም ንምምላእ ኣብ ኩሉ ዓለም ዝዝርጋሕ ሓድሽ ፍርያት ቀሪብናልኩም ኣለና። ኣበሱዳ ክተከፋፍሉ ምስ ትደልዩ ናብ ዝደለኹም መዓዲ ክነብጽሓልኩም ንኽእል። ኣድራሻና እዚ ዝስዕብ እዩ። ደውሉ። ኣብ ሽወደን ብዙሓት ሰባት ብገበን ቅትለት ወዲ ሰብ ተኸሲሶም ገበነኛታት ኮይኖም እንተተረኺቦም ካብቲ ቅድሚ ሕጂ ብዝተፈላለየ ምኽንያት ዝወሃቦም ዝነበረ ንቡር ወይ ከዓ ትሑት ፍርዲ ብምቕያር ብዝለዓለ ማለት ብሕልፈትን ካልኦት ዝለዓለ ዓመታት ማእሰርትን ክቕጽዑ ከም ዝግበር ንምንጭታት ላዕለዋይ ቤት ፍርዲ ሽወደን ብምጥቃስ ጸብጻብ ማዕከን ዜና ተተ ሎሚ ሓቢሩ። መሰረት እቲ ዜና ኮነ ኢልካ ጭካነን ንሕስያን ብዘይብሉ መገዲ ሰብ ምቕታል ካ እንተተረጋጊጹ ብዕድመ ልክዕ ፍርዲ ከፍርድ ዝኽእል ሕጊ ክህሉ ካብ ዝሒዝናዮ ዘለና ዓመት ጀሚሩ ንዝተቐየረ ሕጊ ምጥቃም ሰባት ክፍረዱ ከም ዝኾኑ እቲ ዜና ኣመልኪቱ። ካብ ቀረባ ሰብ ሓዳርን መጻምድትን ክሳብ ዝተፈላለዩ መገዲ ዝተፈጥረ ዝምድናን ዕርክነትን ኣብ ጸገም ኣብ ዝኣትወሉ እዋን ንዝፍጠሩ ግርጭታት ዝመንቀልዮም ብዝተፈላለየ ነፍሰ ቅትለትን ነፍሲ ዝኸይድ ገበናት ክፍጸሙ ምጽንሖምን እዚ ኸኣ እንዳዓበየ ኣብ ርእሲ ምምጽኦም ዝጠቐሰ እቲ ሓበሬታ ነዚ ንምግታእ ቅድሚ ሕጂ ክወሃቡ ዝጸንሑ ንቡር መቕጻዕትን ፍርድን ተመሓይሾም ዳርጋ መብዛሕቶም ካብ እዞም ገበናት እዚኣቶም ተኸሲሶም ገበነኛታት ዝተባህሉ ሰባት በዚ ሕጊ እዚ ክቕጽዑን እቲ ሕጊ ክቕየር ከም ዝኾነን እቲ ጸብጻብ ኣመልኪቱ ኣሎ። ኣብ ሃገረ ፈረንሳ ኣብቲ ሃገር ዘሎ ኩነታት ለበዳን ኣወሃባ ክታበትን ብሕጊ ምእንቲ ክስነ ብዝብል ፖለቲካዊ ውሳነ ዝተኸትቡን ዘይተኸትቡን ሰባት ንምፍላይ ብመሰረት ዝወፀ ሓድሽ መምርሒ ምህላው ሰነድ ክታበት ብሕጊ ግዴታ ኮይኑ ከም ዘሎ ካብ ሰበ ስልጣን መንግስቲ ፈረንሳ ካብ ፓሪስ ሓቢሮም። መሰረት እቲ ወፂኡ ዘሎ ሓበሬታን መምርሕን ዝኾነ ሰብ ከም ዝተኸትበ ዘረጋግፅ ሰነድ ክታበት ምስ ዘይህልዎ ካብ ዝተፈላለዩ መሰላትን ኣገልግሎትን ክሕረም ዘለዎ ዕድል ዓቢ ከም ዝኾነ ይንገር። ፕሬዚደንት እቲ ሃገር ኣማኑኤል ማክሮን ነቶም ኣንጻር እዚ ካልኦት ንምክልኻል ለበዳ ኣመልኪቶም ዝወፁ መምርሕታት ብምቅዋም ኣብ ጎደናታት እቲ ሃገር ዝወፁ ሰባት ኣመልኪቱ ኣብ ዝሃቦ ግብረ መልሲ ክታበት ከይወሰድካ ንኻልኦት ሰባት ጠንቂ ምልባዕ ኮሮና ምዃን ዝዓበየ ስስዐን ኣመል ናይ ንዓይ ጣዕመኒ ጠባይ ምዃኑ ድሕሪ ምብራህ ኣብ ፈረንሳ ነዚ ዘሳሲ ባይታ ክህሉ ክፍቀድ ከም ዘይኮነ ኣገንዚቡ ክብል ካብቲ ሃገር ዝወፀ ዜናዊ ጸብጻብ ኣረዲኡ። ኣብቲ እንዳተሓላለኸ ዝኸይድ ዘሎ ግጭትን ሰብኣዊ ቅልውላውን ሃገረ ኢትዮጵያ ብምቕጻል ኣብቲ ውግእ ዝጋድድ ኩነታት ይቕጽል ከም ዘሎ ካብቲ ዞባ ዝወፀ ሓበሬታ ኣመልኪቱ። ድሕሪ እቲ ዳርጋ መላእ ትግራይ ሓራ ዝገበረ ወታደራውን ፖለቲካውን ስራሕ ሓይልታት ምክልኻል ትግራይ ስዒቡ ብወገን ዓፈር ኣቢሉ ክሳብ ልዕሊ 35 ኪሎ ሜትር ኣብ ክልል ኣምሓራ ዝኣተወ ሓይልታት ትግራይ ዝተፈላለዩ ወታደራዊ ረብሓ ዘለዎም ቦታታት ብምቁጽጻር ነቲ ዝጸንሐ ቅልውላው ናብ ዝለዓለ ጫፍ ይወስዶ ምህላው ዝተፈላለዩ ጸብጻባት ኣረጋጊጾም። በዚ መሰረት እቲ ኩሉ ዓይነት ጻውዒት ማሕበረሰብ ዓለም ብምንጻግ እቲ ግጭት ብሰላማውን ካልእ ፖለቲካውን ናይ ፍታሕ መንገዲ ክፈትሕ ከም መንግስቲ ምሕጽንታ ክቐርቦ ዝጸንሐ መንግስቲ ፈደራል ኢትዮጵያ እቲ ኩነታት ናብ ዘይተደለየ ጥርዚ ዝበጽሓሉ እዋን ዘቕረቦ ዝተፈላለዩ ፈተነታት ተቐባልነት ይረክብ ከም ዘየለዉ እውን እቲ ጸብጻብ ኣረዲኡ ኣሎ። ብዘይካዚ ኣብ ኢትዮጵያ ዘለዉ ግዱሳት ዜጋታት ዘበገስዎ ነቲ ግጭት ብሰላማዊ መንገዲ ናይ ምፍታሕ ተበግሶ መንግስቲ ኣሜሪካ ደጊፉ ልኡኹ ሰዲዱ ከም ዘሎን ኣብ ኣተገባብርኡ ምዝርራብን ምንቅስቓስን ይካየድ ከም ዘሎ ንትሕዝቶን በፂሕዎ ዘሎ ምዕባለ ግን እቲ መንግስቲ ብዝምልከት ዝኾነ ዝተዋህበ ሓበሬታ ዛጊት ከም ዘየለ ይንገር። ብኻልእ ወገን ብተበግሶ ሕብረት ኤውሮጳ ዝእለይ ካልእ ተበግሶ ኣብዚ ሰሙን እዚ ኣብ ሃገረ ጀርመን ኣብ መንጎ ፖለቲከኛታት ኢትዮጵያ ክካየድ ዝቐነ ምስጢራዊ ዝርርብ ምፍሻሉ ሓደ ሓደ ሓበሬታታት የረድኡ። ብኣምባሳደር ተቀዳ ኣለሙን ሚኒስተር ሰላም ኢትዮጵያ ወይዘሮ ሙፈሪያት ከሚልን ዝተመርሐ ልኡኽ መንግስቲ ኢትዮጵያ ምስ ተወከልቲ ናይ ክልላዊ መንግስቲ ትግራይን ካልኦት ዲፕሎማሰኛታትን ዝተፈተነ ናይ ዝርርብ ፈተነ ፍረ ከይሃበ ከም ዝተበተነ ዝብል ሓድሽ ወረ ከም ዝተዘርግሐን ካብ በርሊን ዝተረኽበ ሓበሬታ ኣመልኪቱ ኣሎ። ብወገን መንግስቲ ትግራይ ይኹን ፈደራላዊ መንግስቲ ኢትዮጵያ ዝተፈላለዩ ፈተነታት እኳ እንተለዉ፣ ብዛዕባ ኣየናይ ፈተነታት ከም ዝተዓወተን ከም ዝፈሸለን ዘረጋግጽ ሓበሬታት ካብ ምሃብ ብክልቲኦም ወገናት ከም ዝተቖጠቡ ጸብጻብ ኣመልኪቶም ኣለዉ። ስቱድዮ ምስ ኣተና ዝበጽሓና ሓበሬታ ከም ዘመልክቶ፣ እቲ ዓብዪ ሻቕሎት ፈጢሩ ዝጸንሐ መስመር ኣዲስ ኣበባ ጅቡቲ፣ ቀንዲ ቁጠባዊ መትኒ ኢትዮጵያ፣ ብዝተፈላለዩ ሓይልታት ተዓጽዩ ከም ዘሎ ዝወጹ ጸብጻባት ኣረጋጊጾም ኣለዉ። ይኹን እምበር፣ ካብ ኣዲስ ኣበባን መቐለን ዝተዋህበ ዝኾነ ይኹን ሓበሬታ ብዛዕባ እቲ ጉዳይ እዚ ከም ዘየለ ጸብጻባት ኣመልኪቶም ኣለዉ። ብዕጡቕ ጉጅለ ADF ተታሒዞም ዝጸንሑ 150 እሱራት ነጻ ከም እተለቁ ሰራዊት ኮንጎ ኪንሻሳ ኣፍሊጡ። እዚ ጉጅለ ኣብ ምብራቓዊ ክፋል እታ ሃገር ኣሽሓት ሰባት ከም ዝቐተለ እቶም ሰብ መዚ ወሲኾም ከም ዝገለጹን፣ እዞም ሕጂ ወጺኦም ዘለዉ እሱራት ከኣ ብጅሆ ተታሒዞም ዝጸንሑ ደቂ ኣንስትዮን ሽማግለታትን ቆልዑን ምዃኖምን ADF ከም ሰብኣዊ ድፋዕ ገይሩ ክጥቀመሎም ምጽንሑ ኣፈኛ እቲ ሰራዊት ገሊጹ ኣሎ። እቲ ወታደራዊ ጉጅለ ብዝሓለፈ ወርሒ ግንቦት ኣብታ ኣብ ዶብ ኡጋንዳ ብትርከብ ኣውራጃ ኡቱሪ ዘሎ መዓስከር ስደተኛታት ብምጥቃዕ ብውሕዱ 50 ሲቪላውያን ብምቕታሎም ክኽሰሱ ከም ዝጸንሑን Allied Defense Forces ወይ ከኣ ብሓጺሩ ADF መበቆሎም ካብቲ ኣብ እንግሊዝኛ እትዛረብ ኡጋንዳ ኮይኑ ምስ ዳዕሽ ርክብ ከም ዘለዎም ጸብጻባት የመልክቱ። ብዘይካዚ ኣብታ ብማዕድን ዝሃብተመት ኮንጎ ካብ ዝንቀሳቐሱ ዕጡቓት ጉጅለታት እቲ ኣዝዩ ሓደገኛ ዝኾነ ጉጅለ ምዃኑ እውን እቲ ዜና ወሲኹ ኣረዲኡ ኣሎ። ኣብ ሃገረ ሽወደን ኣብዚ ናይ ሓጋይ ኩነታት ኣየር ዝተራእየ ልዑል ዓቐን ሙቐት ብ15 ዓቐን ዛሕሊ ብምውራድ ኣብ ኩነታት ብርቱዕ ሃፈጽታ ዘለዎ ሙቐት ክዕድል ከም ዝኾነ በዓል መዚ ሜትሮሎጂ ሽወደን ሓቢሩ ኣሎ። ብሰንኪ እቲ ኣብ ባሕርታትን ውቅያኖስን ተሳጊሩ ዝመጸ ዋዒ ዝፈጠሮ ኩነታት ኣየር ዝወርሐ ካብ 20 ስጋብ 30 ዝዓቐኑ ዝጸንሐ ዋዒ ሕጂ ናብ ንቡር ዛሕልን ንፋስን ዘሰነዮ ዋዒ ክቕጽል ከም ዝኾነ እቲ ሓበሬታ የረድእ። እዚ ከምዚ ኢሉ እንከሎ፣ ኣብ ዝተፈላለዩ ከተማታት ብሰሪ ሕጽረት ክእለት ምሕንባስ ዝተፈላለዩ ሓደጋታት ኣብቶም ናይ ቀዳመ ሰንበት ዕረፍቶም ኣብ ምሕንባስ ዝነበሩ ከም ዘጋጠመ ሬድዮ ሽወደን ኣረጋጊጹ ኣሎ። በዚ ኣጋጣሚ ክፍሊ ምድላው ሃርሞኒ ኩሉ ሰብ ድሕነት ሕጻናት ዓበይትን ክንሕሉን ዓቕሚ ናይ ምሕንባስ ኩነታት ናብ ግምት ዘእተወ ምንቅስቓስ ኣብ ማያትን ባሕርን እንዳገበርና ልዑል ጥንቃቐ ከነዘውትር ለበዋና ነመሓላልፍ። ዝኸበርኩም ተኸታተልቲ መደብና፣ ብክፍሊ ምድላውና ዝተዳለወ ንኩነታት ናይዚ ሰሙን ናይ ኣየር ኩነታት ዝምልከት ከም መሰጋገሪ ብምጥቃም ናብ ሓጸርቲ ዜና ከሰጋግረኩም እየ። ምሳና ጽንሑ። ፕረሲደንት ቱኒዝያ ኣብ መላእ እታ ሃገር ብርቱዕ ተቓውሞ ምስ ተላዕለ ንቀዳማይ ሚኒስተር ካብ ስራሕ ብምስጓግ ንባይታ እታ ሃገር ኣደስኪልዎ ኣሎ። ብኣተሓሕዛ ኮቪድ-19 መንግስቶም ዝተቖጥዑ ኣሽሓት ቱኒዝያውያን ብሰንበት ናብ ጽርግያታት ዝተፈላለያ ከተማታት ብምውጻእ ተቓውሞኦም ኣብ ዘስምዕሉ ዝነበሩ ምስ ፖሊስ ከም ዝተጋጨውን ፕረሲደንት እታ ሃገር ከይስ ሰይድ ንባይቶ ዘደስከለሉን ንቀዳማይ ሚኒስተር ዝሰጎገሉን ምኽንያት ንህዝቢ ዝገለጸሉ ዝነበረ ግዜ ዕላምኡ ነታ ሃገር ንምርግጋእን ሓድሽ ቀዳማይ ሚኒስተር መዚዙ ምስኡ ብምዃን እኹል ስጉምቲ ከም ዝወስድን ተመባጺዑ ኣሎ። ኣብታ ሃገር ዘለዉ ተቓወምቲ ሰልፍታት ግን ተግባሩ ዕልዋ መንግስቲ ቱኒዝያ እዩ ክብሉ ከም ዝገለጹ ካብ ቱኒዝ ዝተፈነወ ጸብጻብ ኣረጋጊጹ። እቲ ቻይናዊ መበቆል ዘለዎ ክታበት ሲኖቫክስ ኣብታ ብለበዳ ኮሮና ትሳቐ ዘላ ሃገረ ኣልጀርያ ብልክዕ ድማ ኣብ ከተማ ኖስታንቲን ክፈሪ ክጅምር ምዃኑ እቲ ኩባንያ ገሊጹ ክብል ማዕከን ዜና ተተ ኣቃሊሑ። ኣብ ሃገረ ኣልጀርያ ምስፍሕፋሕ ለበዳ ኮሮና ዓቢ እኳ እንተሃለወ፣ መስርሕ ክታበት ግን ዝሑል ምህላዉ ይፍለጥ። ዝሓለፈ ዓርቢ ጥራይ ኣስታት 160,000 ሓደስቲ ብኮሮና ዝተለኽፉ ሰባት ከም ዝተመዝገቡ ክፍለጥ እንከሎ፣ ክሳብ ሕጂ ድማ ልዕሊ 4,000 ሰባት ኣብ እታ ሃገር ከም ዝሞቱ ተፈሊጡ ኣሎ። ካብ ወርሒ መስከረም ናይ ዝሓለፈ ዓመት ጀሚሩ እታ ሃገር ሩስያዊ ክታበት ስፑትኒክ ቪ ክትጥቀም ከም ዝጸንሐት ከኣ ይፍለጥ። ኣብ ሃገረ ብሪጣንያ ከተማ ለንደን ክልተ ዓበይቲ ሆስፒታልያት ብሰንበት ብውሕጅ ብምዕልቕላቕ ሕሙማት ካብቲ ሆስፒታል ክወጹ ከም ዝተነገሮም ተገሊጹ። እተን ኣብ ምብራቕ ለንደን ዝርከባ ዊስፐር ክሮንስ ኒውሃምን ዝተባህላ ክልተ ሆስፒታላት ብማይ ብምዕልቕላቕ ተሓከምተን ናብ ካልእ ሆስፒታላት ክግዕዛ ከም ዘገደዳ ክፍለጥ ተኻኢሉ። ኣብ ለንደን ዝሃረመ ብርቱዕ ዝናብ ብርቱዕ ውሕጅን ብምኽታል ኣባይቲ፣ ጽርግያታትን መደበራትን ባቡርን ብማይ ከም ዘዕለቕለቐን ናይ ከተማ ለንደን ክፍሊ መጥፋእቲ ሓዊ ኣብ ውሽጢ ሒደት ሰዓታት ልዕሊ 300 ምስ ዕልቕልቕ ዝተተሓሓዘ ናይ ቴሌፎን ጻውዒታት ከም ዝበጽሖ ገሊጹ ኣሎ። ኣብ ብዙሕ ከባቢታት መካይን ብዕልቕልቕ ተዓጊተን ከም ዘለዋን ሰብ መዚ ብወገኖም ኣብ ከምዚ ኩነታት ሰብ ካብ መገሻ ክቑጠብ ጸዊዖም ኣለዉ። ኣብቲ ኣብ ኢትዮጵያ ከተማ ባህር ዳር ካብ 17 ሓምለ 2021 ጀሚሩ ዝካየድ ዘሎ ውድድር ሴካፋ ትሕቲ 23 ዓመት ካብ ምድብ ክልተ ዝተገለፋ ሃገራውያን ጋንታታት ኤርትራን ኢትዮጵያን ንኻልኣይ ግዜ ከም ዝተጋጠማ ካብ ባህር ዳር ዝተፈነወ ሓበሬታ ኣረጋጊጹ። ኣብቲ ውድድር ሴካፋ ትሕቲ 23 ዓመት ዝዕድሚኦም ኣብ ሰለስተ ምድብ ዝተመደባ ትሽዓተ ሃገራት ከም ዝኾናን መሰረት ኣቐዲሙ ዝወጸ መደብ ከኣ ካብ ምድበን ቀዳሞት ኮይነን ዝወጻ ብቐጥታ ክሓልፋ እንከለዋ፣ ካብተን ካብ ምድብ ካልኣይን ኮይነን ዝዛዘማ ሰለስተ ሃገራት ጋንታታት ከኣ ዝሓሸ ነጥቢ ዘለዋ ሃገር ናብ ዝቕጽል ምድብ ትሓልፍ ከም ዘላ ተፈሊጡ። ካብቲ ኡጋንዳን ታንዛንያን ዴሞክራሲያዊት ሪፑብሊክ ኮንጎን ዝነበረን ቀዳማይ ምድብ ከኣ ሃገራዊት ጋንታ ታንዛንያ ብ4 ነጥቢ ቀዳመይቲ ኮይና ናብ ፍርቂ ፍጻሜ ከም ዝሓለፈት ካብቲ ቦታ ዝረኸብናዮ ሓበሬታ ኣመልኪቱ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮ መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ስሩዕ ናይ ዜና መደብና ስጋብ ንራኸብ ሰላም ምሸት ቅድሚ ምባለይ፣ ንሎሚ ድሕሪ ዜና ዝቐርብ ሓደ ኣብ ዘለኹሞ ዘርእስቱ ብመሳርሕትና ኣርሴማ ሰሎሞን ዝዳሎ ሓድሽ መደብ ክንፍንወልኩም ኢና። እዚ መደብ እዚ ኣብ ዝተፈላለዩ ከተማታትን ቦታታትን ብምኻድ ናይ ህዝቢ ርእይቶን ምዝንጋዕን ቁም ነገርን ማሕበራዊ ህይወትን ዘካተተ ሕቶታት ብምድላው ንሎሚ ቀዳማይ መደብ ክንፍኑ ኢና። ድሕሪ ዜና ኩሉ ግዜ ዓርቢ ዝፍኖ መደብ ከም ዝኾነ እውን በዚ ኣጋጣሚ እዚ እንዳገለጽኩ፣ ንሎሚ ዝሓለፈ ዓርቢ ክፍኖ ዝነበሮ መደብ ንሎሚ ኣሰጋጊርና ኣለና። ንድሕሪ እዚ ምሳይ ምስንባት ናብቲ መደብ ከሰጋግረኩም እየ። ናይ ሎሚ ዜና በዚ ወዲአ ኣለኹ። ሰላም፣ ደሓን ኣምስዩ። ሰላም ተኸታተልቲ ሃርሞኒ ሜድያ። እዚኣ ትመጽእ ዘላ መደብ እምበኣር ኣብ ዘለኹሞ ወይ ኣብ ዘለኻዮ ትብል መደብ ኢና ሒዝናልኩም መጺና ዘለና። ኣብዚ ሕጂ ዘለናዮ ከዓኒ ኣብ ስቶክሆልም፣ ማእከል ስቶክሆልም ኢና ዘለና። And እታ ናይዛ መደብ ዕላማ ከዓኒ ኣብ ሓለፍቲ መገዲ ኣብ ዝኾነ ዘለዉ ሰባት፣ ያ፣ ምሕታት እዩ ማለት እዩ። ሕጂ ናብኡ ክነብለኩም ኢና። ያ፣ ተስፋ ገብር ኢንጆይ ክትገብሮ። Thank you. Hej grabbar, vad heter du? Lukas. Kevin. Okej, ja, vi är här för att ställa så här lite frågor. Och den första frågan som jag tänkte ställa till er är väl, vad skulle du göra om en intervjuare slog dig i ansiktet? Slagit tillbaka. Slagit tillbaka alltså. Okej, ja. Och hur snygg tycker du att jag är från skala 1 till 10? 10, 10. Vem? Vadå? Vad var frågan? Hur snygg du är? 1 till 10, 1 till 10. Från skala 1 till 10. 5. Okej, tack så mycket. Och vad tänker du om du är ensam, alltså i sängen? Vad tänker du? Jag vet inte. Vad brukar du tänka? Alltså om du är ensam i sängen? Eller jag vet inte. Ja, man tänker man är ensam så där så man letar gussar så här. Man tar fram dem. Okej, ja, tack så mycket för er tid. Tack så mycket. Maria. Okay, hi Maria. My first question is, what would you do if an interviewer punched you on the face? Oh, what? What would you do if an interviewer punched you on the face? Say. What would you do if the interviewer punched you in the face? Oh, I will hit back. Like you gotta do what you gotta do. Okay, how ugly or pretty do you think I am? Like on a scale 1 to 10. 9. Thank you. And what do you think about when you're alone on the bed? Oh, I don't know. What do you usually think about when you're alone? Alone where? Like on your bed or like home alone. Oh, I would get scared for the ghosts. I feel you. Thank you. Thank you so much. Heter du? Iha. Okej, hej Ihad. Alltså min första fråga till dig är, vad skulle du göra om en intervjuare slog dig i ansiktet? Bli sur, slå tillbaka och sen springa därifrån. Ja, gör det. Okej, hur snygg eller ful tycker du att jag är? Från skala 1 till 10. Jag vet inte. Ja, men gissa. Jag gillar inte att skala tjejer eller lägga så här att någon är snygg, så här snygg. Jag tycker liksom alla är snygga på sina egna sätt. Ja, ja, okej. Ja. Min sista fråga är väl, vad brukar du tänka när du är i sängen? Alltså så här ensam i sängen. Vad fan ska jag göra imorgon? Jag förstår. Okej, tack så mycket. Tack. Vad heter ni? Olle. Winston. Gustav. Malle. Tack. Alltså min första fråga är, vad skulle ni göra om en intervjuare slog er i ansiktet? Bra fråga. Vad skulle du göra om jag gör? Du slog mig. Jag vet inte riktigt. Slå tillbaks. Ja, jag skulle nog slå tillbaka kanske. Ja, kanske. Jag skulle nog bli jävligt arg och, jag vet inte, lackat. Man skulle bli arg. Okej, okej. Alltså hur snygg tycker ni att jag är från skala 1 till 10? Hur snygg du är? Från skala 1 till 10. Kom igen. Kör! Ja, 10. 100. 11. 1000. Tack så mycket, tack, tack. Okej, vad brukar ni tänka alltså, om ni är ensam i sängen? Att jag... Alltså, jag har ingen aning. Jag vet fan inte. Fråga någon annan först, jag kan svara sen. Vad gör jag med mitt liv, brukar jag tänka. Jag är inte ensam i säng så ofta. Och när jag är det, eller var det det du sa? Ja, när jag är det så tittar jag på min mobil bara. Och så jag tänker inte på så mycket. Ja, jag tänker vad jag ska göra nästa dag. Ja, du? Inte så mycket. ሰላም፣ ከመይ ጸኒሕኩም ተኸታተልቲ ሃርሞኒ ሜድያ? እዚ ክትከታተልዎ ዝጸናሕኩም መደብ እምበኣር ኣብ ዘለኹሞ ወይ ኣብ ዘለናዮ እዩ እቲ መደብ። ኣብ ዘለኹሞ ወይ ኣብ ዘለናዮ ዝበልናዮ እቲ መደብ ከዓኒ ኣብቲ ዘለኹሞ ኣብቲ ዘለናዮ ኣብ ኩሉ ኮይንና እቲ ሕቶታት ስለ ንሓቶ እዩ። ከምዚ ክትዕዘብዎ ዝጸናሕኩም ከዓ ተዘናጊዕኩም ክትኮኑ ተስፋ እንዳገበርና ምስ ኩሎም መሳርሕተይ ከመስግነኩም ይደሊ። Thank you.